በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ንታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ቃል እመብርሃን ወላዲተ ኩሉ ዝኾነት ጽዮን መጸጊዒትና ቅድስቲ ድንግል ማርያም ኣዴና ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳን እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ውዳሴን ይብጽሐዮም። አሜን። ጥቅምቲ 8 ዝንበብ ዝጽለ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 8 አረጋዊ አባ መጥራ ብሰማዕትነት ዓረፈ። አባ መጥራ አረጋዊ እዚ ቅዱስ ካብ ሃገር እስክንድርያ ዝተረኽበ ኣማኒ ክርስቲያን እዩ። ጣዖት ኣምላኺ ዳኪዎስ ኣብ ዝነገሰ ጊዜ ናይ ጣዖት ምስሊ ኣቑሙ ነዚ ምስሊ ንዘይሰግዱ ክርስቲያን ኩሎም ኣሳቐዮም። እዚ ከሓዲ ንጉስ ዳኪዎስ ናይ ብዙሓት ሰማዕትነት ደም ከም ማይ ኣፍዘፍሰሰ ኣረሜን እዩ። እቲ ትእዛዝ ናብ ሃገር እስክንድርያ ኣትዩ ነቶም ደቂ ዓዲ እንዳሰቐየ ደሞም ኣፍሰሰ። ኣብቲ ጊዜ ድማ አረጋዊ ኣባ መጥራ ክርስቲያን ብምዃኑ ተወንጅሉ ናብ መኮንን ቀረበ። እቲ መኮንን ድማ ንኣባ መጥራ ናብ ጣዖታት ምእንቲ ክሰግድ ኣዘዞ። ነገር ግን ኣባ መጥራ ብጎይታና ተኣመኑ። እቲ መኮንን ድማ ንኣማልኽቲ ስገድ፣ ኣነ ድማ ብዙሕ ገንዘብን ክህበካ እየ፣ ብዓቢ ክብሪ ድማ ክኽብረካ እየ በሎ። ኣቦና ግን ቃል ኪዳኑ ኣይተቐበሎን። ቃል ኪዳንካን እቲ ርኹስ ገንዘብካን ምሳኻ ናብ ጥፍኣት ይኺድ በሎ። እቲ መኮንን ድማ በዚ ጊዜ ተቖጢዑ ንኣባ መጥራ ጽኑዕ ቅፅዓት ክቐጽዐካ እየ እንዳበለ ወላ እንትኣፈራርሖም፣ ኣባ መጥራ ግን ብጎይታናን መድኃኒናን ኢየሱስ ክርስቶስ ስለ ዝተኣመነ ነቲ ናይቲ መኮንን ሓሳብ ኣይተቐበለን። ከምዚ ከኣ በሎ፣ ኣነ ሰማይን ምድርን ንዝፈጠረ እግዚአብሔር ኣምላኺ ደኣ ይሰግድ እምበር ካብ እምንን ዕንጨይትን ንዝተሰርሑ ንዘይርእዩ፣ ንዘይሰምዑ፣ ንዘይሽትቱ፣ ንዘይንቀሳቐሱ፣ ንዝረኸሱ ጣዖታትስ ፈጺመ ኣይሰግድን እየ በሎ ብትውዓት። እቲ መኮንን ድማ ካብ ናይ ኣባ መጥራ አንደበት ነዚ ኣብ ዝሰምዐ ጊዜ ሓፈረ። ጽኑዕ ግርፋት ድማ ኣግረፎ። ብኢዱ ምስ ሰቐሎ ጎኑ ክሳብ ዝስንጠቕ ብጽኑዕ ማህረምቲ ኣህረሞ። ነገር ግን እና ፍጹም ጥዑይ ገይሩ ደጊሙ ኣተንስኦ። ደጊሙ እውን እቲ መኮንን ሒዙ ብፍሉይ ብዝኾነ ስቃያት ኣሰቐዮ። ምስ ስቃይ ኣብ ሰልቸዎ ጊዜ ካብ ከተማ ኣውፂኡ ንዝኸበረት ርእሱ ብሴፍ ኣቑረፃ። ኣባ መጥራ ድማ ሰማዕትነቱ ፈጺሙ ናይ ዓወት ኣኽሊል ተጎናጸፈ። ምስኡ ድማ ሓቢሮም ዝተሰየፉ ብዙሓት ሰማዕታት ናይ ሰማዕትነት ኣኽሊል ተጎናጸፉ። ናይ ኣባ መጥራ ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ክርስቶስ ይምሓረና አሜን። ኣባ ሆር እዚ ኣባ ሆር ድማ ኣብ ምንኩስና ህይወቱ ዝተመስገነ ጽኑዕ ተጋዳላይ እዩ። ኣብ ውሽጢ ገዳም ብሓድነት ተጋድሎ ክነብር ከሎ ቅድስንኡ ኣብ ልዕሊ ኩሉ ኮይኑ ንውዳሴ ከንቱ ዘጋልጽ ኮይኑ ምስ ረኸቦ ንበይኑ ክነብር ወፂኡ ናብ በረኻ ኸደ። ኣብ በረኻ ድማ ንበይኑ ብዓቢ ተጋድሎ ብዙሕ ዘመን ነበረ። ጸላኢ ሰናያት ዝኾነ ሰይጣን ድማ ብፈተና ክድርብዮ ብግልፂ ተራእዮ እሞ ኣብ ውሽጢ በረኻ እሞ ንስኻ ክስዕር ኢኻ፣ ኣብዚ ሰብ የለን እሞ ጽኑዕን ሓያልን እንተደኣ ኮንካ ናብ ከተማ እስክንድርያ ንዓ ኢሉ ተዛረቦ። ኣባ ሆር ድማ ካብ ሰይጣን እዚ ኣብ ዝሰምዐ ጊዜ ክብሪ ይኹን እሞ ብሓይሊ ጎይታናን ኢየሱስ ክርስቶስ ተኣማሚኑ ናብ ከተማ እስክንድርያ ከይዱ ንዝተኣሰሩን ንዝደኸሙን ማይ ብምቕዳሕ ዘገልግሎም ኮነ። ኣብ ሓደ ዕለት 3 ኣፍራስ ኣብ ውሽጢ እናዘለሉ ክሓልፉ ከለዉ ሓደ ፈረስ ንሓደ ህፃን ረገጾሞ ሽዑ ሞተ። እቲ ንኣባ ሆር ብፈተና ክስንድዎ ዝደለየ ሰይጣን ድማ ኣብ ልቢ እቶም ሰባት ሓደረሞ።
ነዚ ህፃን ዝቐተሎ እቲ ኣረጋዊ መነኮሴ እዩ ኢሉ ከሰሶ። ናይቲ ኣከባቢ ሰባት ድማ እቲ ነገር ሓቂ ከም ዝኾነ ምሕሳቦም ርእዮም ኣባ ሆር መጺኡ ነቲ ዝሞተ ህፃን ኣተንሲኡ ሓቐፎ። ብልቡ ብምጽላይ ድማ ናብ ጎይታና ምስ ለመነ ኣብ ልዕሊ እቲ ህፃን ብምልክት መስቀል ኣማዕተበ፣ ካብ ሞት ድማ ኣተንስኦ። ኣባ ሆር ነቲ ህፃን ካብ ሞት ምስ ኣተንስኦ ንኣቡኡ ሃቦ። ድሕሪ እዚ ድማ ንውዳሴ ኮንቱ ብምጽያፍ ካብ ህዝቢ ሃዲሙ ብምኻድ ናብ በዓቱ ኣተወ። ኩሉ ህዝቢ ድማ ኣብ ዝደልይዎ ግዜ ኣይረኽብዎን። ድሕሪ እዚ ድማ ኣባ ሆር ጽድቅን ትሩፋትን ብምስራሕ ብዙሕ ዘመን ንእግዚኣብሔር ኣገልጊሉ በዛ ዕለት ዓረፈ። ቅድሚ ምዕራፉ ንዕለት ዕረፍቱ ፈሊጡ ንመነኮሳት ደቁ ጸዊዑ ብሃይማኖቶምን ብምንኩስናኦምን ክሳብ መጨረሻ ጸኒዖም ክነብሩ ምስ ነገሮም ተፋኒዎም ነፍሶም ናብ እግዚአብሔር ኣሕሊፎም ሃቡ። ናይ ኣባ ሆር ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ክርስቶስ ይምሓረና ኣሜን። ጥቅምቲ 8 ዝኽበሩ ዓመታዊ ናይ ቅዱሳን በዓላት ኣባ ኣጋቶን ባሕታዊ፣ ቅዱስ መጥረ ኣረጋዊ ሰማዕት፣ ቅዱሳት ሶስናን ደቃን ሰማዕታት፣ ኣባ ሆር፣ ቅድስቲ በላግያ ሰማዕት። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኪሩቤል 4 እንስሳ ጸዋርያን መንበረ ጌታ፣ ኣባ ቡሸይ፣ ኣቡነ ኪሮስ፣ ኣባ ሳሙኤል ዘደብረ ቀልሞን፣ ቅዱስ ማትያስ ሐዋርያት ካብ 12 ሐዋርያት። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ኦ እግዚአብሔር ጎይታይ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነብሰይ ኣይትኽዓዋ። ካብቲ ዘጻወድለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። መዝሙረ ዳዊት መዝሙር 40 ፍቕዲ 2 ኣሚን። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክቲ ተኣረመለይ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይተአኮቱ ይሰባህ ቅዱስ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን።